السلام عليكم ورحمة الله وبركاته. እዚ التدريب السادس፣ كون جملا من العمودين። እንታይ ሕጂ ካብ ክልተ ዓሙደይን ማለት ካብ ክልተ ዓንዲ ማለት ዓንዲ ማለት እዩ፣ ወይ ዓሙድ ወይ መስመር እናሃለ ግሩፕ፣ መጅሙዓ ናይ ኣለፍ ወመጅሙዓ ናይ ባእ ኣብ ክልተ መቒልዎ ኣሎ። ግሩፕ ወይ ድማ መጅሙዓ ወይ ኣብ ትሕቲ ሓደ መስመር ናይ ኣለፍ ዘለውን ኣብ ታሕቲ ባእ ዘለዉ ካብ ክልተ ወገን ብሓደ ዝኸይድ ጁምላ ክንጽሕፍ ኣለና። ኣነ ሓንቲ ክገብር እየ፣ ዝተረፈ ትቕጽልዎ። ማለት ሕቶ ፈሊጥና ኣለና። كون جملا من العمودين። ሕጂ كون جملا من العمودين ألف وباء። ንህላ ኣብዚኣ ቀዳመይቲ እንታይ ኢሉና ኣሎ? دخل أحمد፣ ኣሕመድ ኣትዩ፣ وقال لعمر፣ እንታይ ኢልዎ? وقال لعمر፣ እንታይ ክብሎ እዩ ሕጂ? ካብዚ ኩሉ ኣንቢብና ምስኡ ትኸይድ ማች ቀዳመይቲ ክገብር እየ። دخل أحمد وقال لعمر እንታይ ኢልዎ? ቀዳመይቲ ክዛረብ እንከሎ ሰብ እንታይ እዩ ዝብል? السلام عليكم። እዚኣ ምስዚኣ እያ ትኸይድ። السلام عليكم። ሕጂ ኸ ቀጻሊ መን ኣሎ? أكل الولد الطعام። أكل الولد الطعام وقال الحمد لله። እዚኣ ካልኣይቲ እያ። أتم عمر قراءة القرآن وقال صدق الله العظيم። ኣይዋ፣ እዚኣ ድሕሪ ቁርኣን صدق الله العظيم። ኦኬ። نعم. أقام بكر الصلاة وقال الله أكبر، الله أكبر. ኣይዋ፣ ما شاء الله. وقال الله أكبر، الله أكبر. ኦኬ፣ ራብዐይቲ ጌርና፣ ሓምሸይቲ፣ جلس الولد ليأكل። ፈትሓ ኣላ። ليأكل። እዋ፣ جلس الولد ليأكل وقال بسم الله الرحمن الرحيم። ኣይዋ፣ እዚኣ ሓምሸይቲ። ኦኬ፣ ቁጽሪ 6። أتم بكر الأذان وقال لا إله إلا الله. ستة. قال لا إله إلا الله. دخل سعيد لينام وقال تصبحون على خير. ኣይዋ፣ እዚኣ ሻብዓይቲ። طيب. قال للوالد شكرا وقال له عفوا. فقال. فقال له عفوا. ሶሪ። تفضلي ولا يهمك. ሸሞንተ፣ ما شاء الله። እዚአን ጽቡቅ ጌርና ወዲእናየን፣ ዛሚድናየን፣ ما شاء الله። ሕጂ التدريب السابع. التدريب السابع، رتب هذه الجمل. ከምኡ ድማ ኣብ ሕጂ رتب هذه الجمل. يقرأ مجموعة من القصص، يجلس في حجرة القراءة، وعليكم السلام ورحمة الله، قال أحمد لعمر، وجد أحمد صديقه عمر، السلام عليكم يا عمر. ተርቲብ ክንገብሮ ነቲ ጁመል ካብ ክልተ ወገን እዩ ሕጂ። ብምንታይ ንጅምር? ኦኬ። ሕጂ እንታይ ከምቲ ናይ ቀደም ኣይኮነን፣ ከነዛምዶ ኣይኮነን። ሕጂ እንታይ ኩሉ ብሓደ ሂቡና፣ እዚኣ ጅምላ ቀዳመይቲ ትመጽእ፣ እዚኣ ካልኣይቲ ትመጽእ ኢልና ክንሰርዐን ኣለና። ኣይዋ። ካብዚ ክትጅምሪ ትኽእሊ ወይ ካብዚ ክትጅምሪ ትኽእሊ። ግሩፕ ኣይኮነን። ካብ ክልቲኡ። ካብ ክልቲኡ። ካብ ዝኾነ first come first፣ ቀዳማይ ዝመጽእ ቀዳማይ ክንገብሮ፣ እቲ ካልኣይ ዝመጽእ ካልኣይ ክንገብሮ እቲ ጅምላ። ኣብዚ ቀደም እንታይ ይብለና ነይሩ? رتب هذه الكلمات ወይ ድማ كون እንታይ ብለና ነይሩ? كون جملا من هذه الكلمات። ቃላት በና ነይሩ፣ ጁመል ግበር ይብለና ነይሩ። ሕጂ ኣድቫንስ ለቨል ንኣቱ ኣለና። እንታይ ይገብር ኣሎ? ካብ ቃላት ዝበና ጁመል፣ ባዕሉ ጁመል ህበና ኣሎ። ጁመል ግን፣ እቲ ጁመል ድማ ግን ክንሰርዖ ነቲ ጁመል፣ ነቲ ሰንተንስ፣ ስነ ሓሳብ። ሕጂ እንተ ደኣ ኢለ፣ يقرأ مجموعة من القصص፣ የንብብ። يجلس في حرفة القراءة، وعليكم السلام ورحمة الله وبركاته، قال أحمد لعمر፣ ኣሕመድ ንዑመር ኢልዎ። ሕጂ ቀዳማይ ዝመጽእ እንታይ ክኸውን ኣለዎ? ቀዳማይ ክራኸቡ ኣለዎም፣ ሰላሙ ዓለይኩም ክበሃሃሉ። ኦኬ። السلام عليكم يا عمر. وعليكم السلام ورحمة الله وبركاته. قال أحمد لعمر، وجد أحمد صديق عمر. ኣይዋ፣ ሕጂ ጠጠው በል እዚኣ። ሕጂ ያ ጀማዓ ትሰምዑኒ ምሳይ ዘለኹም ኩላና፣ እሙ ከሪም ዝበለቶ፣ ሰላሙ ዓለይኩም ዑመር ንመን ኢልዎ? ንኣሕመድ። ወዓለይኩም ሰላም ተባሂሉ። ድሕሪኡ ግን وجد أحمد صديقه عمر. It makes sense? No. No. لا، لا، ኣይኮነትን። ናተይ ኣይኮነትን። ከመይ ገይሩ ሰላሙ ዓለይኩም ይብሎ፣ ዳሕራይ ረኺብዎ ገለ፣ ያኒ ይኸውን ዶ? ፈትኒ ካልኣይ ሻዕ ፈትኒ። ዳሕራይ እንተ ደኣ ተጋጊኺ እሙ ነዳ እውን ክትፍትን እያ። ለኣነ እዚ ሽወያ ብርትዕ ዝበለ ስለ ዝኾነ ላዝም ክልተ ቻንስ ክወሃበና ኣለዎ። ኣይዋ፣ ሓራይ። ሕጂ ብኻሊእ ገይረ ክፍትና። እወ። قال أحمد لعمر. ንስኺ ሕሰብሉ። ቀዳማይ ክራኸቡ ኣለዎም። ሓደ ንሓደ ክረክብ ኣለዎ። ሓደ ንሓደ ምስ ተረኽበ፣ ሓደ ንሓደ ምስ ረኸበ ድሕሪ ሰላሙ ዓለይኩም ዝብል። ኣይዋ፣ ምስ ተራኸቡ፣ በዚኣ እወ፣ ከይተራኸቡ ደኣ ሰላሙ ዓለይኩም ከመይ ገይሩ? ኣይዋ፣ ኦኬ፣ እዚኣ وجد أحمد صديقه عمر። ሓደ። ኣዎ። ሕራይ፣ السلام عليكم يا عمر. ኖ፣ ኖ፣ وجد أحمد صديقه عمر. قال أحمد لعمر. ኖ፣ እንታይ ክገብር ረኺብዎ? وجد أحمد صديقه عمر እንታይ ክገብር? ወጀዳ ኢልክኒ። እንታይ ክገብር ጸኒሑ? ኣሕመድ ንዑመር ረኺብዎ። እንታይ ክገብር ረኺብዎ? ክልተ ነገር ክገብር ረኺብዎ። ኣይዋ፣ يجلس في حجرة القراءة. ኣይዋ፣ እዚኣ የጅልሱ ኮፍ ይብል ነይሩ፣ ፍታ ቅራእ። ካልእ እንታይ ይገብር ነይሩ? ኣብዚ ተጋግዮም ኣለዉ። ዋ ክትመጽእ ነይርዋ፣ ዋ። ኣይዋ። ويقرأ مجموعة من القصص. ሕጂ መን እዩ? ኣሕመድ ኣትዩ። ናብ መን ኣትዩ? እወ። ናብ ዑመር። ዑመር ኣትዩ። ዑመር እንታይ ክገብር ረኺብዎ? ኮፍ ኢሉ ከንብብ ረኺብዎ። ኣይዋ። ሕጂ ሓደ፣ ክልተ፣ ሰለስተ ሰሪዕክየን። ዳሕራይ እንታይ ኢልዎ በል ምስ ተራኸቡ? السلام عليكم يا عمر. ኣይዋ፣ እዚኣ ሳልሰይቲ፣ ራብዓይቲ። ሳብዐይቲ። ሰላሙ ዓለይኩም ያ ዑመር። ዳሕራይ ከ? وعليكم السلام ورحمة الله وبركاته ኢልዎ። እዚኣ ሓምሸይቲ። ሓምሸይቲ። ዳሕራይ ከ? ኣይዋ። ኦኬ፣ ንኣብነት ሕጂ ሳልሰይቲ፣ ራብዐይቲ ክትመጽእ ዘለዋ፣ قال أحمد لعمر እያ ክትከውን ዘለዋ ራብዐይቲ። ኣይዋ፣ قال ኦኬ፣ قال أحمد لعمر፣ ኣይዋ። ናዓም፣ ሓምሸይቲ፣ السلام عليكم ትኸውን። عليكم ورحمة الله፣ እዋ። ሻድሸይቲ፣ أجاب عمر أحمد. أحمد. وجد أحمد صديقه عمر يجلس في حجرة القراءة ويقرأ مجموعة من القصص. قال أحمد لعمر: السلام عليكم يا عمر. السلام عليكم ሓሙሽተ ግበራ በዚ ጸጋም ዘላ። السلام عليكم يا عمر. እዚኣ ናዓም። وعليكم السلام ورحمة الله፣ ኖ፣ أجاب عمر. أجاب عمر ናምበር ሽዱሽተ፣ እዚኣ ሸውዓተ ትኮን ኣለዋ። ናዓም። እዚኣ እንድሕር ኮይና ሙሉእ ሓሳብ ሕጂ እንብብዮም ኩለን ከም እንታይ ሽሙ? በቲ ቁፅረን ዘለዋ። በቲ ቁፅረን፣ ጽቡቅ ጌርክ እንብብየን። ኣረ። وجد أحمد صديقه عمر. عمر. እወ፣ ዑመር ኣደላ እዚኣ። ለኣኑ ኣሕመድ እዩ ዝረኸቦ። እዚ ኣሕመዱ ኢልና፣ ለኣኑ እቲ ዝረኸበ ፋዕል እዩ፣ እቲ ዝተረኸበ ዑመር እዩ። ሶ أحمد عمر. يجلس في حجرة القراءة. يقرأ مجموعة من القصص. من القصص. أيوة، قصص. ራብዐይቲ፣ قال أحمد لعمر. ሓምሸይቲ፣ السلام عليكم يا عمر. ሻድሸይቲ፣ أجاب عمر أحمد. وعليكم السلام ነበር 7 ኮይና ሪኣ። عليكم السلام ورحمة الله وبركاته. ورحمة الله وبركاته. ሕጂ እዚኣ ተሰሪዓ ማለት እዩ። جزاكم الله خير. ሕጂ ሓንሳብ ከንብባ። تفضل እንብባ። بسم الله. وجد أحمد صديقه عمر يجلس في الحجرة القراءة ويقرأ مجموعة من القصص. قال أحمد لعمر: السلام عليكم يا عمر. أجاب عمر أحمد: وعليكم السلام ورحمة الله وبركاته. ብትግርኛ፣ وجد أحمد صديقه عمر፣ ኣሕመድ ንዓርኩ ዑመር ረኺብዎ፣ يجلس في الحجرة القراءة፣ ኣብታ ናይ መንበቢት ክፍሊ ኮፍ ኢሉ፣ ويقرأ مجموعة من القصص፣ ከምኡ እውን ዛንታ የንብብ ነይሩ። قال أحمد لعمر፣ ኣሕመድ ንዑመር ኢልዎ፣ السلام عليكم يا عمر፣ السلام عليكم يا عمر ኢልዎ። أجاب عمر أحمد፣ ዑመር ከኣ ንኣሕመድ መሊስሉ፣ وعليكم السلام ورحمة الله وبركاته። ወዲያ። طيب፣ እሙ ነዳ ኣንብብለይ እስኪ ከምታ ተሰሪዓ ዘላ። وجد أحمد صديقه عمر يجلس في حجرة القراءة ويقرأ مجموعة من القصص. السلام عليكم يا عمر. أجاب عمر أحمد. ኖ፣ ኖ፣ ኣብዚኣ يجلس في حجرة القراءة ድሕሪ ويقرأ مجموعة من القصص ድሕሪ ሳልሰይቲ ኣበይ ከይድክ? قال أحمد لعمر: السلام عليكم يا عمر. أجاب عمر أحمد: وعليكم السلام ورحمة الله وبركاته. أيوة. أيوة. ما شاء الله. እዚኣ سأل أحمد عمر መፅያ፣ أين تعلمت اللغة العربية؟ ንዓ ንድለ። ዳሕራይ ትመልስ እንታይ? قال عمر تعلمتها أين، أين تعلمت؟ ኣብዚኣ سأل أحمد عمر ሕቶ ሓቲትዎ ኣሎ። ሕጂ እቲኣ ሕቶ እንታይ ትኸውን? أين تعلمت اللغة العربية؟ መልሲ قال عمر تعلمتها في معهد اللغة العربية. سأل أحمد أين تعلمت اللغة العربية؟ እዚኣ أين تعلمت اللغة العربية؟ ሕጂ እንታይ ኢልዎ ኣብዚ መልሲ? 9፣ 10፣ تعلمتها في معهد اللغة العربية. سأل أحمد ماذا تقرأ يا عمر؟ سأل أحمد ماذا، سأل أحمد، ኦኬ፣ እዚኣ سأل أحمد عمر፣ እዚኣ ቁፅሪ 8 እያ፣ ምሽ? እወ፣ 8። 8። سأل أحمد عمر እንታይ ሓቲትዎ? ሕጂ ቁፅሪ 9 እንታይ እያ ትመፅእ? بالعقل ኣበይ ተማሂርካ ክብሎ ክሪኦ ኣለዎ። لازم يشوف እንታይ ይገብር ኣሎ። እምበር ሱቕ ኢሉ from nothing, from no way ኣይሓቶን እዩ። قال ኣበሎ። سأل أحمد ماذا تقرأ يا عمر؟ እዚኣ ቁፅሪ 8 ክትኸውን እያ። سأل أحمد عمر ماذا تقرأ يا عمر؟ ሕጂ መልሲ ናይ ኣሕመድ ክንደሊ ኣለና። ماذا تقرأ يا عمر؟ عمر أقرأ قصة قصيرة. እዚኣ 10። 10። قال عمر أقرأ قصة قصيرة. ሕጂ እንታይ ኢልዎ? سأل أحمد عمر፣ ኣሕመድ ንዑመር ሓቲትዎ እንታይ ኢልዎ? ماذا تقرأ يا عمر؟ እንታይ ተንብብ ኣለኻ ኢልዎ። ዑመር እንታይ ኢልዎ? قال عمر أقرأ قصة قصيرة፣ ንእሽትለይ ቅሳ ወይ ሓፃር ቅሳ የንብብ ኣለኹ ኢልዎ። እዚኣ سأل أحمد፣ ኣሕመድ ሓቲትዎ፣ أتقرأ القصة باللغة العربية؟ ብዓረብ ድኻ ተንብብ ዘለኻ? እቲኣ ቅሳ፣ እቲኣ ዛንታ ብዓረብ ድኻ ተንብባ ዘለኻ ኢልዎ። ሕጂ እንታይ ኢልዎ? نعم، أقرأها باللغة العربية. أيوة، سأل أحمد وأين تعلمت اللغة العربية؟ ብዓረብ ኣንቢበ ምሽ ኢልዎ? ብዓረብ ድኻ ኣንቢብካያ እቲ ዛንታ ኢልዎ፣ ብዓረብ ኣንቢበ። እሞ ሕጂ ኸ وأين تعلمت اللغة العربية؟ እዚኣ 13። ሕጂ እቲ ምስራዕ እንታይ እዩ ዘድሊ? ሎጂክ፣ መንጥቕ፣ በስ ብልመንጥቕ ሓሲብና ብመንጥቕ እንታይ እዩ ዝኸውን? በስ ኩላ ከንንብባ ኣለና ግን ንኽረኣየና እቲ ነገር። وأين تعلمت اللغة العربية? እንታይ ኢልዎ ሕጂ? ኣብዚ ክንምለስ ኢና፣ ኣብ ላዕሊ ክንምለስ ኢና። ኣብዚኣ ክትመጽእ እያ እዚኣ። قال عمر تعلمتها في معهد اللغة العربية። 14። ዳሕራይከ? ኦኬ፣ ሕጂ ኣንብቡ ምሳይ። ለኣኑ እዚ እንታይ ሽሙ እዩ? ክንሰርዖ እንተኾይና ብኩሉ ሰብ ብሓሳብ ብሎጂክ ከተኣሳስሮ ኣለዎ። እንታይ ኢልዎ ቀዳማይ? ቁፅሪ 8፣ سأل أحمد عمر። ኣሕመድ ንዑመር ሓቲትዎ። እንታይ ኢልዎ? ماذا تقرأ يا عمر? እንታይ ተንብብ ኣለኻ ኢልዎ። ዳሕራይከ? ዑመር እንታይ ኢሉ? መልሲ ሂብዎ። أقرأ قصة قصيرة ኢልዎ። ዳሕራይከ? سأل أحمد قصة قصيرة የንብብ ምስ በሎ፣ أتقرأ القصة باللغة العربية? أتقرأ ማለት هل تقرأ باللغة العربية? ብዓረብ ድኻ ተንብባ ዘለኻ ኢልዎ። ዑመር እንታይ ኢልዎ? قال عمر نعم أقرأها باللغة العربية። ኣሕመድ ድማ እንደገና ሓቲትዎ። سأل أحمد ንዑመር እንታይ ኢልዎ? وأين تعلمت اللغة العربية? ኣበይ ተመሂርካያ እዚ لغة عربية? قال عمر እንታይ ኢልዎ ዑመር? تعلمتها في معهد اللغة العربية። ክሳብ ኣብዚ ሕጂ ጽቡቕ ኣለና። ሕጂ ንቐጽል። ሕጂ ክንቕጽል እንታይ ክንገብር ኣለና? ኩሉ ከነንብቦ ኣለና። ዳሕራይ ክረኣየና እዩ እቲ ነገር ክንሰርሖ። ኩሉ ነንብቦ። قال عمر قدم طلبا إلى عميد اللغة، إلى عميد المعهد። ዑመር እንታይ ኢልዎ? ኣፕሊኬሽን ኣብ እንታይ ሽሙ እቱ ነቲ ሓላፊ ናይ ማዕሃድ፣ ናይቲ ሓላፊ ናይ ኢንስቲትዩሽን ወይ ናይቲ ማዕሃድ። قال أحمد፣ ኣሕመድ እንታይ ኢሉ? أرجو أن تساعدني في كتابة الطلب። በጃኻ ሓግዘኒ ኣብቲ ጠለብ ክገብር። سأل أحمد፣ ኣሕመድ እንታይ ኢልዎ? كيف ألتحق بمعهد اللغة العربية? ከመይ ገይረ እየ ጆይን ክገብር ወይ ነቲ ማዕሃድ ሲ ከመይ ገይረ ክኣቱ ክእል ኢልዎ። ኣሕመድ እዩ ዝሓትት ዘሎ። ዝተባህሉ ብዙ ሕጂ سأل ኩሉ ኣሕመድ እዩ። قال أحمد، قال عمر፣ ንእሽቶ ሓንቲ እያ መፅያ ዘላ። سأل أحمد፣ እንደገና ኣሕመድ እንታይ ኢልዎ? وماذا أحضر الآن? እንታይ ከምፅእ ሕጂ ኸ? قال عمر أحضر ورقة وقلما وهيا نكتب الطلب። ዑመር እንታይ ኢልዎ? ወረቐትን ቀለምን ኣምፅእ ወየላ ንኺድ ክንፅሕፍ ኢልዎ። شكرا أحمد، شكرا، I mean شكر أحمد عمر። ኣሕመድ ንዑመር ኣመስጊንዎ ወይ شكرا ኢልዎ። ሕጂ ሕሰቡ ምሳይ፣ እዚኣ ጥራይ ክንገብራ ከምታ ናይ ላዕለወይቲ። ብልዓቕል፣ ብሎጂክ እንታይ ይመጽእ ቅድም? ዑመር ድዩ ሕጂ ዝዛረብ? قال عمر ድዩ ወላ قال أحمد እዩ? ኣሕመድ ሕጂ ክሳብ ኣብዚ ኣበይ ተማሂርካ ኢልዎ፣ تعلمتها፣ እቲኣ ናይ መጨረሻ እንታይ ነይራ? ዑመር ምስ ሓተቶ፣ ኣብ ዑመር መልሲ ሂብዎ፣ ኣብ معهد اللغة العربية ተማሂረ እያ እዚኣ ሉጋ ኢልዎ። ሕጂ ኸ መን እዩ ድሕሪ ዑመር? ዑመር እንደገና ባዕሉ ክዛረብ ድዩ ወላ ኣሕመድ ክሓቶ እዩ? እታ ሕቶ ትመጽእ ማለት እዩ። ኦኬ። سأل أحمد كيف ألتحق بمعهد اللغة العربية؟ طيب، كويس። ኣሕመድ ሓቲትዎ እንታይ ኢልዎ? ከመይ ገይረ ክኣቱ ክእል ወይ ጆይን ክገብር ክእል ኣብ መዓሃድ ኢልዎ ናይ ሉጋ ዓረብያ። ጽቡቕ። ዳሕራይ ከ? እወ፣ ደሓር ዑመር ከኣ? طيب፣ እዚኣ 16 ንበላ፣ 15 ንበላ። سأل أحمد፣ ኣሕመድ ሓቲትዎ ከመይ ገይረ ክኣቱ ክእል ኢልዎ። طيب፣ ዳሕራይ ከ? እወ፣ ደሓር قال عمر قدم طلب قدم፣ قدم። ሕጂ እዚ ፍዕል ኣምር እዩ። قدم ማለት ይእዝዞ ዘይኮነስ፣ يعني ኦርደር ህቦ ኣሎ። قدم፣ قدم። طلب إلى عميد المعهد። أيوة. ማለት ኣፕሊኬሽን ግበር ንቕድም። أيوة، قدم طلبا إلى عميد المعهد። እዚኣ 16 ንበላ። ኦኬ። قدم طلبا إلى عميد المعهد። قال عمر قدم طلبا إلى عميد المعهد ኢልዎ ዑመር። ዳሕራይ ከ? እዋ። ብድሕሪኡ? ድሕሪ ዑመር መን እዩ ክዛረብ? ኣሕመድ ድዩ? ኣሕመድ እዩ ዝዛረብ። ኦኬ። أرجوك أن تساعدني في كتابة الطلب. طيب፣ እዚኣ 17 ንበላ። 17። ኣሕመድ ኣኸር ሓቲቱ ምሽ? قال عمر أحضر ورقة وقلما وهيا تكتب الطلب. قال عمر أحضر ورقة وقلما وهيا نكتب ንጽሓፍ نكتب الطلب. ክልቴና ኮይና ንጽሓፍ። እዚኣ 18 ንበላ። ዳሕራይ ከ እንተ ጌጋ ኣሎ ክንእርመን ኢና። በስ ኩሉ ፎከስ ይግበር። قال عمر أحضر ورقة وقلما وهيا نكتب. ዑመር ኢልዎ ሕጂ ወረቐትን ቀለምን ኣምጽእ ወየላ ንኺድ ንጽሓፍ። ዳሕራይ ከ? ካብኡ سأل أحمد وماذا أحضر الآن؟ طيب. ኣብዚኣ እሙ ነዳ ካልእ ርእይቶ ኣለዋ። كيف ألتحق بمعهد اللغة العربية ምስ በለ 16 እዚኣ ክትኸውን ነይርዋ፣ እዚኣ ኣይኮነትን ትብል ኣላ። እዚኣ ኣይኮነትን፣ እዚኣ ክትኸውን ኣለዋ 16። እዚኣን እዚኣን ሕጂ ተፈላሊና ኣለና። እሙ ነዳ ርእይቶ ኣለዋ፣ ካልእ ድማ ርእይቶ እንተለዎ። ንሳ ቅድሚኣ እቲኣ سأل، I mean، ድሕሪ قال أحمد أرجوك أن تساعدني ምስ በለ ብድሕሪኡ እታ ትቕጽል ኣነ ዝረኣየኒ وماذا أحضر الآن؟ تفضل. ኣይዋ፣ ሕጂ እዚኣ ሕጂ እሙ ነዳ እዚኣ ኢላ 16 እያ ኢላ። እሙ ነዳ قال عمر ካብ 15 ምስ ወዳእና سأل أحمد كيف ألتحق بمعهد اللغة العربية። እንደገና ድማ 15 ኣሕመድ ኢሉ እንደገና ድማ سأل أحمد وماذا أحضر الآن ትብል ኣላ። صحيح يا جماعة መስለኩም ዶ? قال أحمد أرجو أن تساعدني في كتابة الطلب. سأل أحمد كيف ألتحق ኣላ መስለኒ። ኣነ ጽቡቕ ኣላ ድማ ኣብ 15 ናብ 16 ልክዕ ኣላ። እታ ተገልቢጣ ዘላ ኣብ መንጎ ኣብዚኣ سأل أحمد 18 ትህብካ ዘለኻ ኣብኣ ዘለኹ ኣብኣ። ኣነ ምስ ኣቡ ወሊድ ኣለኹ። ኣብአን እየን ኣብተን መጨረሽታ ጽቡቕ። እዋ። ኣብታ ቁጽሪ 18 ቅድሚኣ እዚኣ سأل أحمد وماذا أحضر الآن እያ ትመጽእ። سأل أحمد وماذا أحضر الآن؟ قال عمر أحضر ورقة وقلما هيا نكتب الطلب. እሙ ነዳ ትብሎ ዘላ it can make sense። ኣቡ ወሊድን እሙ ሓቢባን ዝብልዎ ዘሎ ድማ make sense። لأنه እንታይ፣ وماذا أحضر الآن? እንታይ ኢልዎ ዑመር? እንታይ ኢልዎ? ወረቐትን ቀለም ኣምጽእ ወየላ ንጽሓፍ ምስ በሎ እንታይ ከ ካልእ ከምጽእ ኢልዎ። እዚኣ እንታይ ከ ካልእ ከምጽእ፣ እዚኣ ቁጽሪ እዚኣ እያ። سأل أحمد وماذا أحضر الآن? ኣይምበለን ነይሩ፣ ካልእ ሕቶ ኣይምሓተተን ነይሩ። وماذا أحضر الآن? ቀለምን ወረቐት ኣምጺኡ ምስ ተወደአ ካልእ ከ እንታይ ከምጽእ ምስ በሎ። እስኪ ስርዓያ ጠይብ በለን እስኪ። እዋ። أرجوك أن تساعدني في كتابة الطلب። ኣብኡ መሊሱ ካልኣይ ሕቶ ይሓተሉ፣ وماذا أحضر الآن؟ أحضر ورقة وقلما وهيا نكتب الطلب። شكر أحمد عمر ድማ 20 ትኸውን ኣላ ማለት እዩ። በስ እንታይ ሕጂ እዚ ካብ ሰራዕናዮ እንደገና ባዕልና ሰሪዕና ከነንብቦ ኣለና። لأنه እቲ ተርቲብ ናይ ጁመል ኣንቢብና ሎጂክ ጥራይ ክንሰርዕ ኣለና። እዚ መን መፂኡ፣ እዚ እዚታት ነዛ ተረዲእና ቀሊል እዩ። أدرك غريق المعاصي وامنن علي بلطف يفضي بي لخلاصي. يا آخذا بالنواصي أدرك غريق المعاصي وامنن علي بلطف يفضي بي لخلاص. واغفر له كل ذنب يخشاه يوم القصاص، وامنن عليه بلطف ومقعد غير قاصي. يا واهب الفضل جزلا لطائع ولعاصي. يا واهب إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. إن لم تدارك بلطف فليس لي من مناص. أين الهروب؟